ሳምራዊት ኮምፓላ መስከደት ምስቲ ሙቆት ምዃኑ እዩ ይመስለኒ ብዙሕ ጥዕና ኣይረኸበትን ፍቓዱ ሕክምናታት ኮይኑ መዓላ ምስቲ ሓዱሽ ዓዲ ምዃኑ ዘይትፈልጦ ኣዝያ ተሸጊራ ሰላም ከመይ ቀኒኹም ተኸታተልቲ ዛንታ ድየቴ ኣይነበረን ኣብ ዘለኹምዎ ሰላምን ቅሳነትን እንዳተመንኹ ዘቕፅል ክፋል ከዓ ሒዘልኩም መፅኣ ኣለኹ ኣብ ዝሓለፈ ክፋል ልዋም ትራብሎስ ከይዳ ምስ መትዓዊታን ዕሩኽታን ንዳንኤል ተራኺባ ከም ዝሕግዝዎ ብምግባር ዘይሓሰብዎ ኣብ ሓፂር ግዜ ከም ዝኸፍልሉ ኣድኡ እውን ኣዝየን ከም ዝተሓጎሳ ርኢና ነርና። ዘቕፅል ክፋል ከዓ ነዚ ይመስል። ክብራት ኣሕዋተይ ልምኸዓ ከምቲ ልሙድ ሻድሻይ ክፋል ዛንታ ተኸታታሊት ሒዘልኩም መፀን ኢኹሞ እስኪ ክብራት ኣሕዋተይ ከምቲ ኩሉ ግዜ ርእይትኹምን ሓሳብኩም እትውን ኢሎም ከዓ ከምቲ ርእይትኹም ከምቲ ፅሑፍለይ ተስፋ ይግብር ማለት እዩ እና ናብቲ ቪድዮ ከብለኩም እየ ከንውሕልኩም ክስካብ መጨረሽታ ነዛ ቪድዮ ተኸታተልዋ ቤተሰብ። ሳምራዊት ኮምፓላ መስከደት ምስቲ ምቆት ምዃኑ እዩ ይመስለኒ ብዙሕ ጥዕና ኣይረኸበትን ፍቓዱ ሕክምናታት ኮይኑ መዓላ ምስቲ ሓድሽ ዓዲ ምዃኑ ዘይትፈልጦ ኣዝያ ተሸጊራ ኣሕዋታ ዝነበራ ሕማማ እናገደደ ይኸይድ ከም ዘሎ ምስ ሰምዑ ኣዝዮም ተሸቐሉ። ኣጋጣሚ ነቲ ዓብዪ ሓዋ ዓርኩ ሓፍቱ ከምቲ ናታ ሕማም ሓሚማ ኣብ ካናዳ ምስ መፀት ግን ተሓኪማ ሓውያ ኢሉ ስለ ዝዕለሎ ዝነበረ ነታ ንካናዳ ትመፀላ መዓልቲ ብሃንቀውታ እዮም ዝፅበይዋ። ንሳምራዊት ተስፋ ክኾና ብምባል ከዓ ሓደ መዓልቲ ኣብ ግሩፕ ኣእትዮም ኣላልዮምዋ። ሳምራዊት ሓፍተይ ተሓኪማ ሓውያ ምስ በላ ኣዝያ ተሓጒሳ ንካናዳ ተኸደላ መዓልቲ ክትሓፅረላ ከዓ ንኣምላኻ ለመነቶ። ንሓዋ ዓርኩ ኣብርሃም እዩ ዝበሃል ኣዝዩ ጥዑም ሰብኣውነት ዘለዎን እዩ። ድሕሪ ሌሎኦም ኩሉ ግዜ ኣብ ጎና ኮይኑ ተስፋ ይህባ ነይሩ። ምስ ሓፍቱ እውን ኣላልይወን ዳርጋ መሓዙት ኮይነን ሳምራዊት እቲ ዘይሓዊ ዝመስላ ዝነበረ ሕማማ ንዓኣ ምስ ረኸበት ክሓዊ እየ ማለት እዩ ኢላ ዓብዪ ተስፋ ገበረት። ዳንኤል ድሕሪ ሰሙንን 2 መዓልትን ንትራብለስ ምብጋሱ ኮይኑ ነቶም ኣብኡ ዝተረፉ ዝነበሩ ኣጆኹም ተስፋ ኣይትቁረጡ ኣምላኽ ንዓኹም ዝበሎ ሒዝዎ ኣሎ ኣነ ኸማን ብሂወት ካብዚ ክወፅእ ኮይኑ ኣይስምዐንን ነይሩ ፍቓድ ኣምላኽ ኮይኑ ግን ድሮ ወዲኤስ ንምብጋሰይ ኣብቅዕኒ ኣሎ ናትኩም ከዓ ንመን ኢልዎ መራልኩም ጥራይ ባዕልኹም ኣይትስፈርዎ ስሰናዩ ንዓና የምስልኩም ኢሉ ተፋኒዎም ተበገሰ። ካብ መኽዚን ከፊልካ ወፂኻ ማለት ኩሉ ተወዲኡ ማለት ኣይኮነን። ኣብ መንገዲ ገለ መጫወቲ የጋጥም ገለ ባዕሎም ይሸጡ ብዙሕ እዩ ዘጋጥመካ። ክሳብ እታ ትራብለስ ኣቲኹም ናብ ሰብኩም ደውሉ ክቕበልኹም ዝበሃሉላ ከብዶም ሓቒፎምዋ እዮም ዝጓዓዙ። ብመንገዶም ጽቡቕ እዩ ነይሩ። ኣብ ፍርቂ ኣብ ሓደ በረኻ ዓይነት ኣብ ጥቑ ጀርዳን ዘለዎ ጸባብ ገዛ ብጸልማት ተእትዮምዎም እታ ሒዛቶም ዝመፀት ማኪና ንድሕሪት ተመሊታ ካልኦት ሰባት ግን እንዳመፁ ይሓትዎም ነይሮም። ብኸምዚ ኣብታ ኣዝያ ጸባብ ገዛ 3 መዓልቲ ገይሮም ናብ ዝኾነ ምድዋል ኣይከኣልን። ብተን ዘለዎም ዓረብ ኣኻኺቦም እንተሓተትዎም ከዓ ማኪና ትመፅእ ኣላ ክትከዱ ኢኹም እዮም ዝብልዎም። ብውሽጦም ኩሎም ኣዝዮም ፈሪሖም ገለ ሸይጦምና ዶ ይኾኑ እዚኦም መን እዮም ንምንታይ ቴሌፎን ምድዋል ሊኣውይና ሓሳባቶም ተፈራቒዩ 4ይ መዓልቲ ምስ ኮነ ከዓ ኣዝዮም ረሲዖምና እዮም ወይ ሸይጦምና ይኾኑ ንሃድም ተዋሃሃሉ። እተን ኣዋልድ ከዓ ናበይ ክትሃድሙ ኣበይ ከም ዘለና ኣይትፈልጡን ኢኹም ድሓር ከዓ ክትሃድሙ እንተረኺቦምኩም ዝገደደ እዩ ወጃኹም ኣብዚኣ ዕዱልና ንርአ ዓቕሊ ግበሩ ይብልኦም። ዓቕሊ ጽበት እዩ ከምኡ ዘብሎም ነይሩ እምበሪ ብቲ ሓደ ጥምየት ነይሩዎም። ምሸት ሓንሳብ
ሓደ ሓንሳብ ክልተ ባኒ ይህብዎም በቲ ሓደ ከዓ ዝዓበየ ተሸይጥና ከይንኸውን ዝብል እዩ እምበር ሃዲሞም እውን ምስቲ ብጥምየት ተዓፂፎም ዝነበሩ እሞ ከዓ ኣብ ማእኸል በረኻ ብዓይንኻ ጠሚትካ ዘይውዳእ ጎልጎል ኣበይ ክወጽሑ ንጽባሒቱ ንጉሆጊን ሳም ሰሪኦም ደው ኢሉ ናይ ምሸት ማኪና ክትመጾም ምዃና ነጊርዎም ኣዝዮም ተሓጒሶም ክሳብ ትመጽእን እንዳተዘናግዑ ክጽበይዎ ጀመሩ። ከባቢ ሰዓት 6 እታ ዝጽበይዋ ዝነበሩ ማኪና መጽያ ጽዒናቶም ተፈገሰት። ትጉዑዝ ሓዲሮም ከዓ ናብ ኣዝዩ ዓብዪ መኽዚን ኣዝዮም ብዙሓት ሰባት ዘለውዎ ኣብ ሓንቲ ገዛ ናይ በይኖም ኣእተውዎም። ኣብቲ መኽዚን እቱ ምስ በሉ ካብ ምሒር ምግፍሑን በዝሒ ሰብን ኣዝዮም ተገረሙ። ንጽባሒቱ ምስቶም ኣብኡ ዝጸንሑ ክዕልሉ ምስ ጀመሩ ኣብቲ መኽዚን ጨውያትና ዘይጨወየትና ከም ዘለዉ ኣዝዩ ሓደገኛ ምዃንን ይዕደልዎም። ድሓር ከዓ ኣብቲ መኽዚን ነዊሕ ዓመታት ዝገበሩ ዝኸፍለሎም ዘይብሎም ነይሮም። ብዚ ንሱ ከዓ ብሕማም ብጥምየትን ተዳኺሞም ኣዝዮም ብዙሓት ሰባት እዮም ዝመቱ። ካብታ ዝኣተውላ ሰዓት ክሳብ ንግሆ 3 ሰባት ከም ዝሞቱን ነቶም ዝሞቱ ከዓ ኣብ መሸማዕ ሸጊጦም ኣኪቦም ብማኪና ከም ዝወስድዎም ይዕለልዎም። ኩሎም ካብ ልቦም ደንጊጾም ተገሪሞም እንታይ ዓይነት መኽዚን እዩ እዚ እንቲ ዝገበርናዮ ከዓ ነማረር እምበር ክብሉ ጀመሩ። ዳንኤል ብልነገሮ ናይቲ ወዲ ተገሪሙ እዋይ ናትና ነገርሰ ምሳኻ ዝነበረ ሓውካ ሞይቱስ ብዘይ ሓዘን ሞይቱ ኢልካ ስቕስቕ ትብል በለ። ሓደ ካብ መማጽእቱ ከዓ እንስቶም እንታይ ዘይገበሩ መዓልታዊ ክንድዚ ሞት ዝርእዩ እንተኾይኖም ደኣ ክለምድዎ እዮም እንበር ድሓርኳ ከዓ ነብሶም ከሎሚ ኣለዉ ድዮም የለውን እንታይ ይፈልጡ ኩላ ኣብ ፍርሒ እያ ትነብር ትኸውን በለ። ንሱስ ሓቅኻ ናትካ ደኣ እንታይ ይበሃል ወዲ ሓራሚ ሳምሲሪና ሸይጥና ደኣ ኸይኸውን ፈሪሕና እኮ ኩሎም ክጠራጠሩ ጀሚሮም ግን ንመን ክሓቱ ሱቕ ኢሎም እንታይ ከምዝ ዝበልዎም ኣብ ምጽባይ ኣተዉ። ይቕጽል። ክቡራት ተኸታተልቲ ናይ ሎማዓልቲ ከዓ ንእትህውኒ ሞራልን ምትውዋዕኹምን ኣዝየ ካብ ልብየ ዘመስግን። ቀጣሊ ክፋል ድማ ሒዘልኩም ክመጽእ እየ። ክሳብ ዝመጽእ ድማ ስሰናይ ንዓኹም ሰናይ ቅንያት። ታንኪ ሶ ማች። ናለይ ሳብስክራይብ፣ ላይክ፣ ኮመንት፣ ሸር ብምግባር ቤተሰብ ኩኑ።